ሕራይ ዝኸበርኩም ተኸታተልቲ ጃያ ትሩዝ ኢንተርተይመንት። ጃያ ትሩዝ ኢንተርተይመንት ኣብ ዝሓለፈ ግዜ ሓደ ስነ ጥበባዊ ተናፋቂ ኣዝዩ ኣብ ልቢ ሰብ ሰፋሪ ሒዘልኩም ክመጽእ ምዃነይ ነጊረ ነይረ። ዋና ከሎ ባዕልኻ ምዝራብ ቁሩብ ድፍረት ካይከውን ባዕልኻ ዶ ክትላለዮም? ሕራይ መን ኢኻ? ሕራይ እምበኣር መጀመርያ ንጃያ ትሩዝ ኢንተርተይመንት ለይትን መዓልትን ደኺምና ከይበሉ ናብ ህዝቢ ዘቕርቦ እሞ በብሳምንት ኣብ ሰሙን ሓንሳብ ብዙሕ ጻዕርታት እንዳፍሰሱ ናባይ እውን መጺኦም ምሳና ዝኾነ ነገር ክሰርሕ ህዝቢ ጽበየካ ኣሎ ኢሎም በቃ ከም ሓደ ዓቢ ነገር ብምቕራቦም ከየመስገንኩም ክሓልፍ ኣይደልን። ስመይ ክፍሉ ዳኘው ወልደስላሴ ይበሃል። ኣብ ኣስመራ ኣኽርያ ሪጋ ሶማል ተወልደ ዓብየ። ናይ መጀመርያ መባእታ ትምህርተይ ኣብ ቤት ትምህርቲ ርብዓ ኣስመራ ካብ ቀዳማይ ክሳብ ሻብዓይ ተማሂረ ማለት እዩ። ድሕሪኡ ኣብ ሻምናይ ክፍሊ ቤት ትምህርቲ ገዛ ካንሻ ከይደ፣ ናይ ነዚ ናይ ቤት ትምህርቲ ታይታኒክ ከይደ፣ ቤት ትምህርቲ ሓርነት ማለት እዩ። ድሕሪኡ 10th 11th ኣስመራ ሓፈሻዊ ወዲኤ ማለት እዩ። ሕራይ ክፍሌ፣ ከምዚ ክቡራት ተኸታተልቲ ከምዚ ክገልጸልኩም ጸናሕኩ፣ መን እዩ ባዕሉ ክገልጸልኩም ስለ ዝደለኹ እምበር፣ ክፍሉ ዳኘው ይበሃል። ክፍሉ ዳኘው ኣብ ስነ ጥበባዊ ስራሕቱ ኣብ ዝተፈላለየ ርኢኹሞ ትኾኑ ኢኹም። እቲ ምርኣይ ምእማን ስለ ዝኾነ እውን ፍቓደኛ ኮይኑ ምሳይ ምህላው ብሽም ኩሎም ዓለም ዘለዉ ተዓዘብትን ብሽም ቲቲ ምሳይ ዘለኺ ቡን ተፍልሒ እውን ካሜራማትን ካልኣይ ግዜ ሳልሳይ ግዜ ኣመስጊነ ኣይጸግበካን እየ። ናብ ስነ ጥበብ መዓስ ኢኻ መጺኻ? ናብ ስነ ጥበብ ካብ ንእሽተይ እዩ፣ ግን ኣብ መዋእለ ህጻናት ተማሃራይ ከለኹ ብ 89 90 ዓመተ ምህረት ቤት ትምህርቲ ደናግል ዝበሃል ነይሩ፣ መዋእለ ህጻናት እዩ። ብድሕሪኡ ኣቦይ ይገጥም እዩ፣ ገጣማይ እዩ። ሓፍተይ ነይራ፣ ዓባይ ሓፍተይ ኣብ ቤት ትምህርቲ ምራራ ትመሃር ነይራ። ንዓ ኢሉ ዝገጠማ ግጥሚ ንዓ ከጽንዓ ከሎ ኣነ ኣቐዲመ ኣጽኒዐያ ማለት እዩ። ድሕሪ ኣብቲ ቤት ትምህርቲ ክገጥማ ኢለ ገጢመያ ማለት እዩ። ካብ ብንእሽተይ፣ ካብ ህጻንነተይ። ካብ ንእሽተይካ ከለኻ። ምናልባት ተዓዘብቲ ኣብ ዝተፈላለየ ኮመንት ከም ዘንብቡ ድምጽኻ ከም ዝናፍቑ ኣዝዩ ካልእ ካልእ ኣሎ። ንእሽተይ ድምጽኻ ከተስምዖም እደሊ እየ። ግን ቅድሚኡ ክሓተካ ዝደሊ ነገር ኣሎ። ኣብ ዝኾነ ይኹን ሰብ ክራር ክላመድ ከሎ ደይኮነስ ኣብ ስድራ ቤታዊ ዘጋጥሞ ጸገማት ኣሎ። ክራር ከም ኖርማል ተፈቒድካ ክላስ ወሲድካ ዲኻ ተማሂርካ ዋላ ዘሕለፍካዮ ሽግራት ኣሎ? ክራር መጀመርያ ክላመዳ እንከለኹ ኣነ ከም ተምሃራይ ካብ መዋእለ ህጻናት ጀሚረ ብብልጫ እየ ጀሚረ ማለት እዩ። ቀዳማይ ካልኣይ፣ ቀዳማይ ካልኣይ እንዳወጻእኩ እየ ዝኸይድ ነይረ። ልክዕ ኣብ 97፣ 97 ገና ተምሃራይ ሻብዓይ ክፍሊ እንከለኹ ሽዑ ናይ ክራር ድሌታት ነይሩኒ ማለት እዩ። ብቕድሚኡ ግን ከምዚ ኣብ ገገዛውቲ ብሻምብቆ ጌርካ ታሽሙ ጌርካ ከምዚ ተኻኺልካ ገለ ብገመድ ጌርካ ትኣስሮ ምሽ? ሽዑ ናይ ኣውቶቡስ ቲኬት ትኣሪ ወይ ሞልጎም። ሽዑ ሙዚቃ ኣዳሊና ኣለና ኢልካ እቶም ገዛውቲ ተኣኻኺቦም ገለ ርኢኻ። በቲ ናይ ቲኬትን ሞልጎምን በቃ ከፊሎም ኣትዉ ማለት እዩ። ድሕሪኡ ካብ ህፃንነተይ ህንዲ ኢንድያን ሙቪ እንዳረኣኹ ናቱ እንዳደረፍኩ ስለ ታሽሙ ዝኾንኩ ስለ ዝዓበኹ ህንዲ ደርፍ የብል ነይረ። ኣብ 97 ግን ኣብ ገዛውትና ሮቤል ዓንጀበ ዝበሃል ነይሩ። ብጣዕሚ ንፉዕ ክራር ተጻዋታይ ነይሩ። ሽዑ ካብቶም ንኣሽቱ ክራር ዝኽእሉ ዝጻወቱ ዝነበሩስ ተመስገን ያረድና ዓንጀበ፣ ዓንዲት ኣይነበረን፣ ዓንዲት ደሓር ጀሚሩ። ዓንጀበ፣ ሮቤል ዓንጀበ። እሱ ሃርም ምሽ፣ ኣነ ኸኣ እደርፍ። እሱ ሃርም ክራር፣ ኣነ እደርፍ። ድሕሪኡ ክኽእል ኣለኒ ኢለ ልክዕ ክሕዛ ምጀመርኩ ግን ኣብ ፋሚሊ ብዙሕ ተጻብኦ መጺእኒ ማለት እዩ። በቃ ኣነ ንጎ ባባ ንስራሕ ምስ ከደ ሒዘያ ይወጽእ። ናይ ቅድሚ ዕረፍቲ ደኣ ኮይነ ናይ ንጎ ትምህርቲ ስራሕ እሰርሕ። ናይ ድሕሪ ዕረፍቲ ደኣ ኮይነ ትምህርቲ ማለት እዩ። ቅድሚ ዕረፍቲ ደኣ ኮይነ ከኣኒ ናይ ምሸት ስራሕ ግድን እሰርሕ። ግን ኣብቲ ናይ ምሸት ዝነበርኩሉ ግዜ እየ ሽዑ ክራር ጀሚረ። ንጎ ባባ ምስ ወጸ ብንግኡ ሒዘያ ይወጽእ። ክራረይ ሃሪመ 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 ዳብኡ ኢኹ መካኒክ ይሰርሕ፣ ዳብኡ ኢኹ ስራሕ በጽሕ። እንደገና ካብ ስራሕ መጺእካ ይሃርማ። ምሸት ምስ ተመለስኩ ሃርማ። ባባ ሰዓት 8:30 ገለ ኣቢሉ ገዛ ዝኣቱ ነይሩ። ድሕሪ ባባ ልክዕ ንመጸላ ግዜ ከኣ ስለ ዝፈልጣ ክራረይ ይሓብኣ፣ ባባ ኣቱ፣ ድሕሪ ተጻዊተ ሰዓት 9:30 ገለ ክኸውን ከሎ ሽዑ ኣብ ክሽነ ሓቢአ እየ ዝኣቱ ነይረ። ድሌት ዝነበረን ኣብ ውሽጢ ክልተ ሰሙን ኣብ ውሽጢ ወርሒ እየ ክኢለ እየ ክራር። ብድሕሪኡ ግን ማሲ እንተ ተጻብኦስ በዚሕ መጺኒ እዩ፣ ብዙሕ ተጻብኦ መጺኒ እዩ። ምናልባት ምስ ፋዘር ኣብ ከባቢኻ ኮፍ ኢልካ ከተምሲ ግዴታ እዩ ገለ። እንዳወቕዓኻ ዝረኸበልካ ግዜ ኣሎ ዶ? ከምዚ ኢልካ ስለ ትላመድ ጥሪን ጥሪን ገለ? ኣጋጣሚ ኣነ ኢሉ ስለ ዘይጥርጥረኒ፣ ከምኡ ዓይነት ድምፂ እውን ከውፅእ ኢሉ ስለ ዘይሓስበኒ፣ ታሽሙ ገይሩ ይሓልፍኒ። ግን ባባ ልክዕ ዝኣትወሉ ሰዓታት ክኸውን ከሎ፣ ሕጂ ናትና እቲ ገዛውትናስ ምሸት ፀሓይ ናብቲ ኣንጎሎ ናትና እያ ትዓርብ። ኣብ ወፂኣ ሕጂ ማሙቕ እዩ። ባባ ክመፅእ ከሎ ግዜ ግን ኣነ ዝሳገር በቲ ፅርግያ። ተሳጊሩ ክመፅእ ኣይክእልን እዩ። ሕጂ በቃ ሽዑ ሓደ ሓደ ግዜ ከይረኣኹ ይመፅእ። ክመፅእ ከሎ ግን የቋርፃ ሽዑ። ርኢንስ ኣይፈልጥን እዩ። ሕጂ፣ ክቡራት ተኸታተልቲ ንፋለጥ እንዲና። ክፍሉ ሕሶት ከም ዘይትፈቱ እየ ዝፈልጥ። መጀመርታ፣ እንቋዕ፣ ዳርጋ ምሻሎ ኣብቲ እንዳ ክታበት እንዳ ከልቢ ቪላጆ ገለ ምደለኹ ዕላልካ ኣለኒ። ኣቦኻ ንዓኻ ክጎብጥ፣ ከልብኻ ኸዓ ንዓኻ ከድሕን። ስለዚ ሓቂ ንገሮም ባዕልኻ። መጀመርያ ክራር ዝላመደሉ ዝነበርኩ ግዜ፣ ኣብ ገዛውትና ኸዓ ብከልቢ ምዕባይ ከዓ ፍሉጥ እየ ነይረ። እንተ ደኣ ኣንስተይቲ ኮይና ቡለት እየ ዝብላ፣ ተባዕታይ ተኮይኑ ከዓ ማንጁስ እየ ዝብሎ። ተባዕታይ ተኮይኑ ማንጁስ። ኣብቲ ሽዑ ግዜ ዝከረኒ ሓንቲ ከልቢ ካብ ገለ ኣምፂኦማ። ሕጂ ከልቢ ስለ ዝፈቱ ኣነ ቀልጢፋ ንዓይ ፈትያትኒ፣ በቃ ከምዚ ናተይ እያ ኮይና እታ ከልቢ ማለት እዩ። ድሕሪ ሓድሽ ዓዲ ከይደ ሓደ ተባዕታይ ከልቢ ይሰርቕ ማለት እዩ። ንዑ ማንጁስ የውፅኣሉ። እታ ከልቢ ክትሓቕፎ ኣይትኽእልን ኢኻ። ግን ንዓይ ስለ ዝለመደኒ ኢሳያስ ዝበሃል ከዓ ነይሩ ከዓኒ ወዲ ገዛውትና፣ ሕጂ ኣበይ ኣሎ ይፈልጥኒ። ድሕሪኡ ምስቲ ከልቢ ኮይነ ክራር እንዳተፃወትኩ ከሎ ባባ መፂኡ። በቲ ክራር ሒዘ ኣለኹ። ተረዲካኒ? በቲ ምስ ከልቢ ኣለኹ። ባባ ንዓይ ክሃርመኒ። ከልበይ ንባባ ክነክስ። ኣነ ንከልበይ ክሕዝ፣ ከይነኽሶ። ተረባሪብና። መጨረሻ ገዲፍና ከይዱ ማለት እዩ። እዚኣ ባይ ዘ ወይ ከመስግኖም ዝደሊ ካብ መተዓቢትኻ ኣኽርያ ትብል እያ እታ ፅሕፍቲ መፅያትኒ። እስከ ሕተቶ ኣዝዩ ኣብ ናይ ንኡስ ዕድመ ዝነበረ ደስ ዝብል ማለት እዩ። ክንምለስ ኢና። ኣብ ኣዚኻ ንእሽተይ እንከለኻ ኢኻ ናብ ግጥምን ዜማን መፂኻ። እስኪ ቀዳመይቲ ግጥሚ ዜማኻ እንታይ እያ ትብል ነይራ? ቀዳመይቲ ግጥምን ዜማይን ኣብ 98 ዓመተ ምህረት ትፅቢተይ ትብል እያ ነይራ። ትፅቢተይ ሽዑ በቲ ሽዑ ሕጂ ኣብዚ ሕጂ እዋን ክትሰምዖ ከለኻ የስሕቐካ እዩ፣ ግን ብዝኾነ ይኹን ኣነስ ኣይበደልኩን። ብዝኾነ ይኹን ኣነስ ኣይበደልኩን፣ ጌና እየ ፍቕረይ ዋላ ኣይቀበጽኩን። እንታይ በዲለ እስኪ ንገርኒ፣ ጽቡቕ ፈድየክየ ጽቡቕ ፍደይኒ። ለይ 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 እዋይ ኣየየ ኣሃይ። ሕንዚ ናይ ፍቕርኺ ኣብ ደመይ ሰሪጹ፣ ማሕታቡሩ ገጽኪ ንዓይ ንልበይ ሃዊጹ፣ ዘይርሳዕ ፍቕርኺ ልበይ ካብ መሰጠ፣ የፍቅረኪ የዋይ ኣነስ ካብ ኩለን ኣብሊጸ ለይለ። ከምዛ ትቕጽል ማለት እዩ። ኦኬ፣ ከመይ ረኺብክያ ቲቴ? ፈቲኽያ ዶ? ድምፁ ከምዚ እንዳበለ ከምኡ ሕጂ እንዲ ዝወስደካ ክፍሉ ጌና ምሳኻ ግን ክንረባረብ ኢና። ክራርካ እሞ ልዕላ ንዓይ ደስ ክብለኒ። ምኽንያቱ ኣነ ዝፈልጦ ቋንቋ ኣሎ። እዛ ኣዝያ ሕጂ ብሰላቢት ነገር ከተስምዓኒ ዝጸናሕካ፣ ኣይ ቲንክ ናይ ሎሚ 19 ዓመት እያ እዛ ደርፊ እዚኣ፣ እዚ ብዜማ ፈቲንካ 17፣ 19 ተደይሓሰ ምግምጋም ማለት እዩ። ሽዑ ዝነበረት ዜማ ክሰምዓ ደለኹ። ኤኒወይ፣ ከምዚ፣ ኣዝዮም ኣብ ዝተፈላለየ መተዓቢትኻ ገለገለ ክንዝክሮ ከለና፣ ድሕሪ ኣብ ሃውሻይት እውን ከነዕልል ከለና፣ ፈታኒ ምንባርካ፣ ኢቭን እውን ሰብ ዘይፈልጦ ሓጋዚ ምንባርካ። ሕጂ መንነትካ ክፈልጥ ኣብ ዝሓተትኩሉ ግዜ፣ ነቲ ኣርቲ ከም ዝጸዓርካሉ እዮም ዘዕልሉኒ። ክሳብ ከምዚ ዲዲ ዲዲ ገለ ሕጂ ናታ ፍሊትኒ፣ ኣነ ካብ ብሰሓቕ ዝውዳእ ባዕለይ ምርኣይ ዝመርጽ። ማለት እንታይ ኢኻ ነዚኣ ክላለዩኻ ብዙሕ ሰባት ዝጽዕሩ ኣለዉ። ካበይ ደረጃ ሓሊፍካ ኣበይ በጺሕካ ክፍሉ ከኣ ንሰብ ስሕውስ ምዃንካ ከኣ ከፍልጥ እደሊ። ግን ጻዕሪ ከም ዘድልዮ ስነ ጥበብ ከኣ ክገልጽ ስለ ዘለኹ እየ። ሰሚዕኩማ ኢኹም ክቡራት ተኸታተልቲ፣ በዚ ምስ ማዕበልካን ክትበጽሖ ዝግብኣካን ምስ በጻሕካ ተውጽኦ ድምጺ ክጅምራ እንከሎ ናይ ሎሚ 19 ዓመት ከኣ እንታይ ነይራ? እስኪ ክፍሉ ዓበይ ባዕልኻ ምለሰኒ። እታ ዜማ ከመይ እያ ምስላ? ሕጂ እኮ፣ ደሓን እየ እውን ክራር ክመልካ ጀሚረ እንድየ። ሽዑ ግዜ ግን ብዙሕ ከኣ ኣይመለኽኳን። ማለት ጻወት እየ ገለ፣ ከምዚ ሕጂ ዘለኹ ግን ኣይኮንኩን። ኦኬ፣ ያ። ሽዑ ከመይ ነይሩ ከምዚ? ብዝኾነ ይኹን ኣነስ ኣይበደልኩን ጌና እየ ፍቕረይ ዋላ ኣይቀበጽኩን ዲሪሪ ዋላ ኣይቀበጽኩን ዋላ ኣይቀበጽኩን ዋላ ኣይቀበጽኩን ዋላ ኣይቀበጽኩን። ሓንዚ ናይ ፍቕርኺ ኣብ ደመይ ሰሪጹ ማዕታ ብሩህ ገጽኪ ንልበይ ሃዊጹ ዘይርሳዕ ፍቕርኺ ልበይ ካብ መሰተይ የፍቅረኪ ዋይ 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 ካብ ኩለን ኣብሊጸ የፍቅረኪ ዋይ ዋይ ካብ ኩለን ኣብሊጸ የፍቅረኪ ዋይ ካብ ኩለን ኣብሊጸ የፍቅረኪ ዋይ ካብ ኩለን ኣብሊጸ የፍቅረኪ ካብ ኩለን ኣብሊጸ። ገለ ከምዚ እያ ዋላ ተሃርሙ ገለ ከምዚ ነይሩ። በዚ ኸባ ጥዕምቲ እያ ነይራ፣ ግን ኣየነይቲ እያ መሳጢት ነይራ? እስኪ ብኣፍና ጥራይ ንበላ። ከምዚ እስኪ እንዲያው። ብዝኾነ ይኹን ዲሪዲን ኣነስ ኣይቀበጽኩን ዲሪዲን ጌና እየ ፍቕረይ ዲሪዲን ዋላ ኣይቀበጽኩን ዲሪዲን። ከምኡ ዓይነት እያ ትኸይድ ነይራ። ኤኒወይ፣ ቀሊል ነገር ኣይኮነን። ናይ ወዲ 13 ዓመት ከለኻ ነዚ ነገራት እዚ ከተምጽእ ደሓን ክራር ተቐምጥ ኣለኻ ኣይትደክም። ምኽንያቱ ነዊሕ ዘለና። ካልእ፣ ማዕረ ክንደይ እዩ ኣብ ኣኻልብካ ፍቕሪ ነይርካ? እውይ፣ ከልቢ ብጣዕሚ እየ ከልቢ ዝፈቱ ነይረ። ብጣዕሚ። ክሳብ ሕጂ እውን እፈቱ እየ። I know። ከልቢ ግን ብጣዕሚ፣ ብጣዕሚ በቃ እንድዒ። ዋላ ሕጂ ገዛውትና ሲ ከመይ ዓብዪ መሲልካ? ካብ መጀመርያ ቅድሚ ናጽነት ማንጁስ ዝበሃል ከልቢ ነይሩ። እወ፣ እወ። እቲ ዕላል ገለ ክመጸካ እንከሎ ሲ ከምዚ ዋንኡ ተጋዳላይ ምዃኑ፣ እወ። ድሕሪኡ ብጣዕሚ ነምሓሩ ጸልእ ከም ዝነበረ ገለ ገለ ነይሩ። ኣነ እውን ኣርኪበሉ እየ፣ እወ። ግን ገና ህጻን ነይረ ማለት እዩ። ድሕሪኡ ድኾነ ከልቢ ይመጽእ፣ ኩሉ ተባዕታይ ኮይኑ ይስምዐኒ። ኦኬ። ጓል ትኹን ወዲ ትኹን ተባዕታይ ኮይኑ ይስምዐኒ፣ ማንጁስ ኢለ እውጻሉ። ድሓር ምስ ግዜ ግን እንዳፈለጥኩ ከይደ፣ ኣየንቲ ኣንስተይቲ፣ ኣየንቲ ተባዕታይ ገለ ገለ ክፈልዮ ጀሚረ ማለት እዩ። ድሕሪ ጓል ተኾይና ቡለት፣ ወዲ ተኾይኑ ኸዓ ተባዕታይ፣ ተኾይኑ ኸዓኒ ማንጁስ ማለት እዩ። በቃ። እንታይ ኢሎም ነይሮም መሲልካ ክፍሉ ሲ ደሓዘንካ ኣላ፣ ደሓዘን ኣላ መዓልቲ ኣላ ገለ ኢሎም ሰንቢደ መጀመርታ። ኣጋጣሚ ኣብ ንኡስ ዕድሜኻ ወላ ሓንቲ ክትገብሮ ኣብ ዘይትኽእል ደረጃ ሲ ኣኻልብካ ገዛ ቀይሮም መስለኒ። ከመይ እዚ ኣጋጣሚታት? እዚ ከዓኒ ዝከረኒ መጎስ ዝበሃል ዓርከይ ነይሩ። ኦኬ። መጎስ ሕጂ ኣብዚ ኣዲስ ኣበባ እዩ ዘሎ። ኦ፣ ኣብዚ። ኣብ ሳሙኤል እዩ ዝፍለጥ። ኦ። ኢንፋክት ሕጂ መምህር እዩ። ዮ። መምህር ብጣዕሚ ንፉዕ ሰብ እዩ። ሽዑ ግዜ እሱ ዘውደይ ትበሃል ኣዲኡ በይኑ እዩ ዓብዩ። ኦ። በይኑ እዩ ዓብዩ። ሕጂ ኣነ ከልቢ ዝሰርቕ፣ ከልቢ ብጣዕሚ እየ ዝፈቱ። ኦ። ንኸይድ ማዲሾ ንኸይድ፣ እታ ኣንስተይቲ ተሲኣ ምስ ወጸት ክልተ ከልቢ ሰርቕ ማለት፣ ክልቲኦም ተባዕቶት እዮም። ኦ። ሕጂ ኣነ ከምቲ ሓደ ነይሩ ከምዚ ነብሪ እዩ ዝመስል ንዑ ታይገር ኣውጺእናሉ። እቲ ሓደ ከዓኒ ጻዕዳ ኮይኑስ ቀይሕ ቀይሕ ዘለዎ ናይ ቀደም ማንጁስ እዩ ዝመስል ማንጁስ ንብሎ ማለት እዩ። ደሓር ከምዚ ኢልና ብሓንሳብ እንዳዕበናዮም እንዳበልናዮም ከለና ሽዑ ግዜ 95 ዓመተ ምህረት ማለት እዩ ንሰላል ዓሮ ገዛ ይቕይሩ ማለት እዩ። ሕጂ ከም ዝበልኩ ኣነ ህንዲ እንዳረኣኹ እየ ዓብየ። እያ። ኢንድያን ፊልም ማለት እዩ። ሽዑ ናይ ኣሚታብ ባቻን እና ናይ ዳርሜንድራ ሾላይ ትብል ነይራ ፊልም። ደሓር ቀይሩ፣ ሰላል ዓሮ ይቀይሩ። ሰላል ዓሮ ንዓይ ብጣዕሚ ርሑቕ እዩ። ብጣዕሚ። ብጣዕሚ ርሑቕ እዩ። ዝከረኒ ሲ ሓደ መዓልቲ ኣኻልብና ሒዝና ወፂና። እዋ። ሕጂ በዚ ኢምፔርያል መፂና። ካብ ገዛ ንኣሽቱ ኢና ዘለና። 94 ገለ ማለት እዩ። እዋ። መፂናስ ኢምፔርያል ምሽ በዚ ሰዓት ናይ መኪና በዚ መእተዊ ኣሎ። እዋ። በቲ ከዓ መውፅኢ ትብላ ኣሎ ምሽ መውፅኢ ብፃናስ ሱዳን በፂሕና። እዋ። ነቲ መውፅኢ ድብላ ቢራ። ሱዳን በፂሕና። ከመይ ኢልና ክንመፂና ሕጂ ሱዳን እዩ በቃ ኢልና ግደፎ። ዝገርምሽ በዛ ዳጎላ ስጋ ምሽ ነይሩ ምሽ? ዳመን፣ ዳመን? ዳጎላ ድዩ ገለ ዳጎላ፣ ዳወዲ ጎላ። ዳወዲ ጎላ ስጋ። ያ። ቡኢታት ገለ ከይድና ሱዳን እዩ በቃ ኢልና ብጣዕሚ ጣሽም ጌርና ማለት እዩ። ያ። ሕጂ እቶም ኣኻልብ ብጣዕሚ እየ ዝፈቱ ነይረ። ድሕሪ ስርዓት ምስ ቀይሩ ብኸመይ መንገዲ ክረኽቦም? ቀንዲ ካብኡ ንላዕልስ ነቶም ኣኻልብ እየ ዝናፍቕ። እሱ ከዓ ዓርከይ ነይሩ። ደሓር ኣነ ከዓ ሽዑ ክረምቲ ገለ ግዜ ነይሩ። ከምዚ ትምህርቲ ምዝዋር መኪና ሰርሕ ነይረ። ፍሳሄ ትምህርቲ ምዝዋር መኪና ዕዳጋ ሓሙስ እዩ። እዎ። ሽዑ ግዜ ከምዚ ታቤላ ምሽ ይንጸፍ፣ ካብ ከም ተጠንቀቕ፣ በዚ ምሕላፍ ክልኩል እዩ ገለ ተምሃራይ ይመጽእ፣ በትሪ ጌርካ ኢኻ ትምህሮ። እዎ። ኣነ ሽዑ ኣስተማሪ ነይረ ማለት እዩ። መምህር ነይረ ናይ ከምኡ። ንእሽተይ ገና ቆልዓ እየ ዘለኹ። ደሓር ማይ ይሃርም ነይሩ፣ ክረምቲ ነይሩ። እዎ። ኣነ ከዓ ሕጂ ህንዲ ፊልም ትርኢ ቆልዓ ምሽ ኣብ ማይ እንዳደረፉ ገለ ገለ ከዱ ምሽ። እዎ። በቃ ኣነ ከዓ ዓርከይ ከይድኒ ማይ እንዳሃረመ ከሎ ጃኬት ኣይገበርኩ፣ ገለ ኣይገበርኩ፣ ናብ መንገዲ እንዳደረፉ እንዳበኹ ኸ። ኦ ዶስቴ ኣብ ነሂ ቶዲንጌ፣ ቶዲንጌ ሃም ሰፈር እንዳደረፍኩ መንገዲ እንዳበኸኹ ስራሕ ኣትየልካ ማይ ገዲፎም መንጎ። ማይ ምዝናብ ገዲፎ ማለት እዩ። በቃ ድሕሪ ቁሪ መይተ። እንታይ ዘረባ? ድሕሪኡ ካብኡ ዝበኸኾ ንላዕልስ በቲ ዝቆረርኮ ዝበኸኾ። ይገርመካ። ናይ ብሓቂ ናይ ንእስነት ነገር ኣነ ባይ ዘ ወይ ከምኡ እንድዮም ምሽ ከምዚ ንስነ ጥበብ ሲ ማዕረ ክንደይ ዋላ እዚ ሕጂ ማይ እንዳሃረምኩ ገለገለ ክትብለ ዝጸናሕካ፣ ከዕልሉኒ ጸኒሖም ማለት እዩ። ኣዝዩ መሳጢ ነገራት ኣሎ። ሕጂ ከምዚ ናይ ብሓቂ ናፊቕናዮ ድምጹ ናፊቕናዮ ሕጂ ምስ ምዕላል ዝመስልዎ ነገር የለን። ምስ ደረጃታት ከኣ ምስቲ ጠፊእናዮም ተቐነና። ሰናይ ፍቓድካ ኮይኑ፣ እሳ እውን ቡንና ስጋብ ትቐድሓልና ሓንቲ ጥዕምቲ ደርፊ ምኽንያቱ ናፊቖሞ ኣለዉ። ናይ ዝተፈላለዩ ርእይቶ፣ ዕዳ እውን ኣለካ። ብጣዕሚ ሓደ ናይ ተዓዘብትና ተኸታተልቲ ጃያ ትሩዝ ኢንተርተይንመንት በዚ ኣጋጣሚ ከመስግኖ እፈቱ። ክፍሉ ሰራቒ ልቢ፣ ጌና ዕዳ ኣለካ፣ ዕዳ ህዝቢ፣ ኣነ ዝእውደካ፣ ኣብ መዓሙቕ ስነ ጥበብ ኣቲኻ፣ ሕጂ ኸ እንታይ ኢኻ ክትክሕሰኒ ኢልካ ኣሎ። እሱ ጥራይ ኣይኮነን፣ ዝተፈላለዩ ኣለዉ፣ በብሰዓት ግዜኦም ከምጽኦም ስለ ዝደለኹ እየ። ካብዚ ግን እንታይ ተረዲኤ፣ ናፍቖት ኣለዎ እዚ ሰብዚ። ዋላ ኣነ ከማን ምስ ረኸብኩኻ ዝተሰማዓኒ ስምዒታትሲ ኣነ ጥራይ እየ ዝፈልጦ። ድሕሪኡ እውን ተሓጒሰ። ዝኾነ ሰብ ኣብቲ ርእይቶ ክርኢ ከለኹ ግን ናፊቕናዮ ድምጹ፣ ናፊቕናዮ። ሕጂ ሓንቲ ብኽራር ወስ በሎ። ንዓኻ ደስ ዝበለት። ኦ፣ እዛ ኮመንት እኳ ኣንቢበያ ነይረ እየ። ኦኬ። እቲ ወዲ ሰራቒ ልቢ፣ ብዙሕ ነገር እዩ። ኣነ ከምኡ ኣይኮንኩን፣ ማለት እንተ ማዕረ ክንድኡስ ኣይኮንኩን። ያ፣ ያ። ነብሰይ ከምኡ ኣይግምታን እየ። ግን ብጣዕሚ ከመስግነካ ይፈቱ። እወኒ። ኣብ ማዕሙቕ ባሕሪ ተነቒትካሲ እንታይ ሒዝካ፣ እንታይ ዓይነት ጥበብ ሒዝካለይ ክትመጽእ ኢኻ ገለ ኢሉኒ። ናፊቕናካ ኢሉኒ። ሕጂ በታ ናፍቖትካ ድሕሪ ክልተ ሰሙን ትዝርጋሕ ሓዳሽ ናይ ናፍቖት ደርፊ ክሳብ ንእሽተይ ገይረ ክጋብዞ ማለት እዩ። ጽቡቕ፣ ጽቡቕ፣ እታ ጽቡቕ። ኣሽማ ጥራሕ ማለት እዩ። በዚ ኣጋጣሚ ዕድለኛ ኢኻ ዝርኢኻ፣ ኢድካ ኣብ ባሕሪ እትዎ ወይ ዓሳ ሒዝካ ክትወጽእ ወይ ባሕሪ ኣይሰኣነን ጻምኡ። በታ ዓቕሙ ንሳ ድሕሪ ቁሩብ እዋን እውን ብኻልእ ብዝዓበየ ክፋላት ከምጸልና እዩ ማለት እዩ። ናይ ናፍቖት ስለ ዝኾነት እያ እምበር፣ እቲ ሓሳብ ንጓል እዩ። ያ። እቲ ጓል ከዓ ዝኾነ ሰብ ኣዕሊልኒ፣ ኣብ ኤውሮጳ እዩ ዘሎ። ኣዕሩኽ ኢና፣ ሽሙ ተዓቀበለይ። ያ። ከምዚ ኮይና፣ ከመይ ኣለዋ፣ ከመይ ኣለኹም ንስኻትኩም? ኣዋልድና ኸ ከመይ ኣለዋ? ገለ መንታት ኢለ ምስ ሓትኮ፣ ኦ፣ ኣነ በጃኻ በቃ ንዓይ ትኸውን ስኢነ። ንምንታይ ንዓ ኣይትምለሳ እንታ ናይ ቀደም ገለ? ወረ ናፊቐያ ብጣዕሚ። ኣብዚ ኣወዳት ኢና ኣዋልድ ተቐይርና። ኣዋልድና ኸዓ ሰብኡት እየን ተቐይረን። ሕጂስ ናይ ቀደም ትናፍቆ ከምዚ ከምዚ። ንምንታይ እሞ ይድውለለን፣ ንምንታይ ከምዚ ትበለን ኮስ ምስ በልክዎ ማለት እዩ። ኣይ ነጊረያስ ክትናፍቐኒ ትኽእል ኢኻ። ሕጂ ኣቃሒኻ ትኸውን እያ ኢላቶ። ይናፍቐኪ እምበር፣ ይናፍቐኪ እምበር፣ ከመይ ዘይናፍቕ ኣቲ ምርጽትን ብልጽትን፣ ልኡለይ ንዓይ ክብል ዝሰርሓኪ፣ ምንጪ ደስታይን ሓጎስን፣ ምንጪ ባህታን ትዕድልትን፣ ካባኺ ይፈልቕ ምንጪ ናይ ሓጎሰይ፣ ኣኽሊለይ እንዲኺ ጉሉላት ናይ ርእሰይ፣ ነዛ ከብደይ ጽጋብ ንልበይ እፎይታ፣ ኣብ ጥቓይ እንተለኺ ትፈጥርለይ ሰላምታ። ሰላምታ። ሰብ ኔርክኒ፣ ሰብ ኔርክኒ፣ ሰብ ሰቡ ካብ ሰብ ፍልይቲ። ድራር ዓይነይ ልዋም ለይተይ ብኣኺ ውዕል ሰናይ መዓልቲ። ኪንዮ ርሑቕ፣ ኪንዮ ርሑቕ፣ ኪንዮ ርሑቕ ዋላ እንተሃለኹ። ይናፍቐኪ እምበር፣ ይናፍቐኪ እምበር፣ ዋላ ሕጂ እውን ናፊቐኪ ኣለኹ። ክድቅስ መታን ክሓልመኪ ዓይነይ ይዕምቶ። ክትስእ መታን ክርእየኪ ተመሊሰ ይኸፍቶ። ልበይ እኳ፣ ልበይ እኳ፣ ልበይ እኮ ብናፍቖት ዝኣክል። እንክዝክረኪ የሕምማዩ፣ የሕማዩ፣ ስቕ ኢላ ትሻቐል። ኣቲ ተናፋቒት፣ ኣቲ ተናፋቒት፣ ኣቲ ተናፋቒት። ከም ዳኻይ መቓልሕ ኮይኑ ክበጽሓኪ ናይ ልበይ ጻውዒት። ናብ ልዑል ፈጣሪ፣ ናብቲ ክቡር ኣምላኽ ለመናይ ከዕርጎ። ሓሳበይ ክትፈልጢ ኣብ ልብኺ ክቕመጥ ተኣነ ዝብጎ። ዝሓለፍናዮ ኩሉ ጥዑም፣ ዝሓለፍናዮ ኩሉ ጥዑም ዘዘኪረ። ንድሕሪት ገጸ ይመልሰኒ፣ ንድሕሪት ገጹ ይመልሰኒ ናብ ዝነበረ። ካብዛ ብቐዳማይ ዝነቕፈኩስ ተማሒሽኪ። ወይ ዘማር። ሕራይ ዝኸበርኩም ተዓዘብቲ ተኸታተልቲ ጃዮ ቱሪስት ኢንተርተይመንት ተመሊስናኩም ኣለና። ጥዑም ቡን ቲተ። ክፍሉ ከመይ ጸኒሕካ? ጥዕምቲ ቡን። ብጣዕሚ ጥዕምቲ። ዕላልና ምስ ኣርቲስት ስነ ጥበባዊ ክፍሉ ዳኘው ኢና ዘለና። ጌና ጀሚርና እምበር ኣይወዳእናን ኣይተንከፍናዮን ከማን ኣለና። ክፍሌ፣ ክራር ምስ ለመድካያ ኣብ ገለ እዋን ማለት እዩ፣ ድሕሪኡ ግድን ኢኻ ገለ ምዕባለታት ከተምጽእ፣ ጓይላ ትኸይድ፣ ገለ ትኸይድ፣ ገለ። ምስ ጓይላ መዓስ እዩ ሌላኹም? ክፍሉ ከም ክፍሉ፣ ማለት ከምዚ ውዕል ጌርካ ገለገለ ዝወፈርካላ መዓልቲ ኸ? እዚኣ ኣብ ህይወተይ ዘይርስዓ ማለት እዩ። ዝከረኒ ኣብ 2000 ዓመተ ምህረት እዩ። ካብ በለዛ መጺኦም እዮም ዝረኽቡኒ። ሽዑ ግዜ ብክራርን ድራምን ጥራሕ ጌርካ ኢኻ ትጻወት። ሽዑ ግዜ ሚክሰር ገለገለ ኣይነበረን። ኣምፕሊፋየር፣ ፓወር ተዓሽሙ ነይሩ ማለት እዩ። ስፒከር ነይሩ። ብፓወር ኢኻ ትጻወት። ክራርን ድራምን እያ በቃ። ሽዑ ግዜ ምስ ሓደ ሰብ ተሰማሚዕና፣ ካብ በለዛ መጺኡ ተሰማሚዕኒ፣ ተፈራሪምና ገለ ግደፉ፣ ተሓጒሰ እየ ክመውት ደልየ። ሕጂ ሽዑ እንታይ መሲልካ? ሽዑ ግዜ እተን ስፒከራት ምስ ትከላ ሰኔን ባንድ ዝመስላ ነይረን። ምክንያቱ ብቕድሚት ብሆርን እየ ዝጻወት ነይረ። ሰኔን ባንድ ዝመስላ ነይረን። ደሓር ሒዝናዮም። ማይ ትምናይ ከይድና ኣብርሃም ዝበሃል ነይሩ። ኣብኡ ዘካሪ፣ ካብኡ ንከረን። ደሓር 550 ድራም ነይራ። በለዛ ልክዕ ምስ በጻሕና፣ ባትሪ ከይውድአና ኢልና ባትሪ ኩሉ ውጺና፣ ከም ብሓድሽ ባትሪ ኩሉ ነገር ድምሰስ ማለት እዩ። ኦኬ። ሰለምሰስ ድራም የለን። ተረዲካኒ? እዋ። ድራም ዝበሃል የለን በቃ። ካብኡ ጀሚርና ኣበይ ክንምለ፣ ረድኤት ዓርከይ ሽዑ ከምላእ ኢሉ ይወጽእ። ተመጸ በለዛ ኢና ኢልና። ብኸመይ መንገዲ ሽዑ ክኸይድ? መን ኢኻ ክመልኣሉ? ኣበይ ይኸይድ? ቀስ ኢልና ብክራርን ድራምን ጌርና ንጅምር፣ ብክራርን ከበሮን ጌርና ንጅምር ተባሂልና። በለዛ ዝነበረ ጽቡቕ ሃርሙ ከበሮ ገለምታት ገለገለ ደፉ። ሙሉእ ለይቲ። ንመጀመርያ ግዜ ብባንድ ተጻወትኩሉ ማለት፣ ባንድ እሱ እዩ ዝስምዐኒ ኮይኑ ዝስምዐኒ ነይሩ ማለት። ኣብ ህይወተይ ዘይርስዖ ነገር እዚኣ ነገር እዚኣ። ከመይ ተወዲእልካ ሽዑ? ማለት ዳርጋ ወላ ሓንቲ ምቁሳይ የብሉን። ኣትሊስት ኣብ ገለስ ድራም ይሽፍነልካ ገለመለ እዩ። ኣብኡ ግን ከመይ ተዋጺኻዮ? መጀመርያ ፈሪሐ ሓቂ ዘረባ ማለት እዩ። ምክንያቱ መጀመርያ ግዜ እዩ፣ ኣብ ጥቓይ ስፒከር ተተኺሉ ኣሎ። ስፒከራት ሱይ ባንድ ዝመስለኒ ንዓይ። ገለ ብጣዕሚ ፈሪሐ። ፕላስ ከዓኒ 551፣ ሶሪ። እንደገና ከኣ 550 ድራም ሜሽን ተደሚሳት፣ ዲሊት ኮይና ተደሚሳት ንላ። እንታይ ክገብር? ወላ ሓንቲ ክገብር ኣይክእልን እየ። ምስ ጀመርና ግን ብዙሓት መንእሰያት ጽቡቕ እዚ ከበሮ ዝሃርሙ ነይሮም። በቃ ጽቡቕ ከይድለይ። ሰዓት 8:30፣ ሰዓት 9 ቢልና ጀሚርና፣ ክሳብ 4:30 ናይ ለይቲ ተጻዊትና ማለት እዩ። 4:30 ናይ ለይቲ ተጻዊትና ማለት እዩ። ዘብሬካ ገለ ከ ነይሩ ድዩ? ረድኤት ዝበሃል ነይሩ ዓርከይ። ይገርም። ድሕሪኡ ማለት ገለ ኣጋጣሚ ምስ ፋዘር እውን ተዋጢጥካ ነይርካ፣ ገለ መለ ክራር ክስታይ ስለምንታይ ከመይ ገለ ድሒሩ ግድን ንዕኡ ከተሕጉስ ስለ ዘለካ ንዓኻ እውን ህይወትካ ትመርሕ ድዩ ገለ ፍርቂ መዓልቲ ደይሰርሐ መታዕቢቲ የለን፣ ብፍላይ ኣብ ኣስመራ ማለት እዩ። ኣብ ብመደብ ቤተሰብ መጺኦም ድዮም ሓቲቶምኻ ወይ ገለ ድዩ? ኣብ መርዓ እንዳተጻወትካ ከለኻ ፋዘር ረኺብካ ፈልጥ ዶ? ካብ ገዛ ክወጽእ እንከለኹ መርዓ ክጻወት ኢለ ኣይኮንኩን ዝኸይድ። ምኽንያቱ ባባ ክራር ከም ዘይክእላ፣ ክራር ከም ዘይሃርም እዩ ዝፈልጥ። ድሕሪኡ ዝኾነ ግዜ ኣብ ኣርባዕተ ኣስመራ ሓደ መርዓ ሒዘ እናተጻወትና ከለና ባባ ይመጽእ ብማእከል ማለት እዩ። ባባ ምስ መጸ ሽዑ ሰንቢደ ፈሪሐ። ማዘር ከዓ ምስኡ ኣላ። ብሓንሳብ እዮም መጺኦም። ብሓንሳብ እዮም መጺኦም። ርእዩ ምስ ኣበልኩ ሽዑ ብጣዕሚ ስለ ዝሰንበድኩ፣ ዝደርፎ ዝነበርኩ ደርፊ እንታይ ነይሩ መስለካ? ኣይዝክሮን እየ ዝኾነ ግን ከምቲ ካብቲ ኣነ ዝደርፎ ገለ እየ ደርፍ ነይረ። ልክዕ ባባ ርእዩ ምስ ኣበልኮ ካብ ምሒር ስንባደ እንታይ እየ ክደርፍ እየ እንታይ እየ ክገብር ገለ መለ ኢለ ማለት እዩ። ሻለቃ ክርእየኒ እዩ ቆያቐኒ ገለ ኢለ። ደሓር ግን በረኸት መንግስትኣብ ብጣዕሚ ይፈትዎ ንበረኸት መንግስትኣብ ባባ ማለት እዩ። ርእዩ ምስ ኣበልኮ ሽዑ ቅይር ኣቢለ ኣታ ሓላፍ መንገዲ ተረኸብካያ መለይ ሰላም በለለይ ገለ ቀይረ እያ ተደርፍ ማለት እዩ። ባባ ፈዛ ርእይኒ ሽዑ በቃ ከምዚ ክጥምቶ ኣይከኣልኩን ኣሎ ኢደዮም ከለኹ ሕቖ ሂበዮም ጥራሕ ምስ መቕረብተይ ኣሽሙ ነበር። ደሓር ኣፀዊዕኒ ከይደ ዋ ማዕረ ክንድዚ ኢኻ ኮንካ ደኣ ገይሩ። ካብ ሽዑ ከተባብዐን ጀሚሩ። ባባ ምሽ ነገርካ ነይሩ መጀመርያ ንፉዕ ፀሓፋይ እዩ። ንፉዕ ፀሓፋይ እዩ። ድሕሪኡ ከተባብዐን ጀሚሩ፣ ኣጆኻ ክብለን ጀሚሩ። ገለ ኣነ ብትምህርቲ ዝነበረካ ዓቕሚ ስለ ዝፈልጥ ብትምህርቲ ክትነፍዓሊ ኢለ እየ እምበር ብኻልእ ኣይኮነን። በዚ ተነፊዕካ ከዓ ኣጆኻ ቀጽሎ። እሞ ብዓቕማ ናይታ ሽዓ ግዜ ዘበንሲ ጉቦስ ተቐቢሉ እዩ። ኣተሓላፍ መንገዲ። እዋ፣ እዋ። ወሳሲኸ እምበር። ድሕሪኡ ሞራል ጌርካ፣ ፍናን ጌርካ፣ ገለ ሸዳ በቃ፣ ሽዑ ሞራል ጌረ። ምስ ግዜ ምስ ምዕባለ ስቱድዮ ትመጽእ ኢኻ። ኣብ መንጎ ስቱድዮን ኣብ መንጎ እንደሎ ፍልልይ ኣይሓተካን እየ፣ ግን ክመጸካ እየ። ናብ ስቱድዮ ዝኣተኻላ መዓልቲ ኸ ኣየነይቲ መዓልቲ ነይራ? ናብ ስቱድዮ ዝኣተኹላ መዓልቲ ሻሎም ክትስራሕ ከላ፣ ሻሎም ክትስራሕ ከላ ኣጋጣሚ ደራሲኣ ኣለሎ እዩ፣ ሃብተ ኣስገዶም ኣለሎ ማለት እዩ። ዳይሬክተራ ኸ ኣወል ስዒድ እዩ። ኣወል ስዒድ ንዓይ ካብ መጀመርያ ሃይሉ ዘበገሰኒ ወይ ዘምሃረኒ ሰብ፣ ኣብ ህይወተይ ሙሉ ከዓ ክርስዖ ዘይክእል ሰብ፣ በዚ ግዜ እዚ እውን ኣመስጊነ ክሓልፍ። ኣወል ስዒድ ዳይሬክተር ነይሩ ናይታ ናይታ ፊልም። ናይታ ፊልም። ድሓር ጸዊዕኒ ማለት እዩ። ንዓ ከምዚ ኢላ እታ፣ ሕጂ እታ ስጊንጢር ኣብ እታ ደርፊ ናይ ሽዑ ስጊንጢር እያ ነይራ፣ ናይ ሻሎም ማለት እዩ። 99 ዓመተ ምህረት እየ ጽሒፈያ። ኣወል ስዒድ ሽዑ ተምሃራይ፣ ኣነ ቀያሕቲ ዕምበባ ኣለኹ። ኣብ ሃመተ ሽዑ ካብቶም ንፉዓት ተዋሰእቲ ኣነን ምዝግናን፣ ምዝግና ነጋሲ ዝበሃል ነይሩ። ክልቴና ኢና ብሉጻት ነይርና። ሽዑ ናማ ኣብርሃ ነይሩ ምሳና፣ ማጆር ኣሎ፣ በዓል ሰላም ሓጎስ ዝበሃል ኣሎ፣ ፌቨን ሓጎስ፣ ብዙሓት ነይርና። ሰላም ኣብርሃ፣ እዚኦም ኩላትና ናይ ኣወል ስዒድ ተምሃሮ ኢና ነይርና። ድሕሪኡ፣ ዓቕምና ሓይልና ቀንዲ ኣብ ድራማ እዩ። ግን ኣብኡ ሰሚዕዋ ስለ ዝነበረ እታ ደርፊ፣ ኣነ ኣብ ኣወል ስዒድ ከይድ ከለኹ ግን ክራር ሒዘ ክልተ ደርፊ ኣለዋኒ፣ ናተይ ናይ ገዛ ርእሰይ፣ እዘን ሒዘ እየ መፅየ። ድሕሪኡ እቲ ዝተወሰኸ ትምህርትታት ኣብዚ ምስ ሰምዓ ግን ኣወል ስዒድ ናብ ሻሎም እንዲያ ክመልሰካ ደልየ። ከምዚ ኣላ እሞ እታ ፊልም ከምዚኣ ግን እታ ሓደጋ መኪና ገለ ዝብል ኣሎ፣ ከምዚ ክንቅይሮ ኢና፣ ከምዚ ከምዚ ኣብ ፊልም ክትወከ። ከምኡ ተሓጒሰ ይፈልጥኒ በቃ። በቃ ከምዚ ኢልና 8,000 ክንከፍለካ ኢና። 8,000 ትረፈኒ። ጥራሕ ምስ ወዳእኩ እታ ክሊፕ ግበረለይ በቃ። ክፍለጥ ብጣዕሚ ደሊ ስለ ነበርኩ። ስቱድዮ ከኣ ኣትየ ሕሰቦ። ስቱድዮ ሽዑ ኣነ በዓል በረኸት መንግስተኣብ፣ በዓል ፍሒራ፣ በዓል ወትኹል፣ እቶም ዓበይቲ ዓበይቲ ንዖም ጥራሕ ዝምልከት፣ በዓል ሄልመለስ፣ ኢሳቅ ኪዳነ ዝምልከት እዩ ዝመስለኒ ነይሩ። ከይደ ሽዑ ናብ ኢሳቅ ኣብርሃም ማለት እዩ። ክራር ሒዘ ብሓንሳብ እታ ሻሎም ኣብኡ ኣቲናያ። ሓንሳብ ብክራር ሒዘ ዘደረፍኩ ማለት ተመሊኣ። ነቲ ክቕዳሕ ከሎ፣ ክቕረጽ ከሎ እቲ እንታይ ዝበሃል ሲ፣ ጽቡቕ መታን ክመጻልና ተባሂሉ። እተያ ተሓጒሰ ሽዑ። ብጣዕሚ ተሓጒሰ ማለት እዩ። በዚኣ እየ ጀሚረ ስቱድዮ። ናይ ስቱድዮ። ስቱድዮ መሊእኻ ምስ ሰማዕካዮን ኣብቲ መርዓ ዝተጻወትካዮን እውን ገለ ነገር ትዝክሮን እንታይ ተሰሚዕካ? ሕጂ ስቱድዮ መሊኤ ምስ ወጻኹ ማለት እዩ። በቃ ሽዑስ ኣነ ከምዚ ደራፋይ ዝኾንኩ በቃ ልቃምቶም ኣርቲስታት ገለ ምንታት ገለ ጠባይ ኣይተቐየረን። ግን በቃ ነብሰይ ከምኡ ገይረ ወሲደያ። በቃ ስቱድዮ እኮ ኣትየ። ደዶ ሓለፈ ሰብ ዋላ ይፈልጠን ሰብ ምሳይ ኮፍ ተኢሉ ፈሊጠ ኣብ ቅድሚኡ ይውላዕ እታ ደርፊ። ተረዲካኒ? ይውላዓ። ናይ መን ዳኣ ተኢሉኒ? እዚኣ ናተይ እያ ገለ ኢለ። ንኹሉ ሰብ እየ ደስምዖ። ውፅእ ምስ በልካ ኩሉ ሰብ ዶ ንዓኻ? ኩሉ ሰብ ንዓይ ጥምተኒ ኣለኹ ይስምዐኒ በቃ። ኣብ መንጎ ናይ ጓይላ ተፃወትካያን ኣብ ገለ እዋን እውን ንብዙሓት ሰባት እውን ኣነ ዝምስክረሉ ኣጋጣሚ ዝሓገዝካዮም ሰባት ኣለዉ። ናይ ፒያኖ ባር ናይ ገለ ሓገዝ ክግበር ከሎ ፍልልዩ ከመይ? ኣብ ፒያኖ ባር ክትደርፍ ከለኻን ኣብ መርዓ ክትደርፍ ከለኻን? ሕጂ ኣነ ከም ክፍሉ ኩሉ ሓደ እንድዩ። ኣብቲ መርዓ፣ ትግርኛ ቤት እቲ ጓይላ ናትና እቲ ባህላዊ ነገር ጌርካ ክራርካ ሒዝካ ብድሕሬኻ ኣለዉ ሙዚቀኛታት ገለ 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 ኢኻ ትጻወት ባህላዊ ማለት እዩ። ኣብ ፒያኖ ባር ክኸውን ከሎ ግን ባህላዊ ነገር ኣይትጻወት፣ ዘመናዊ ኢኻ ትጻወት። ኣነ ከም ዝበልኩኻ ከዓኒ ኢንድያን ሙቪ እንዳረኣኹ ኢንድያን ደርፊ እንዳሰማዕኩ ዘመናዊ ደስ ይብለኒ ነይሩ። ሕጂ ፒያኖ ክጻወት ከለኹ ደስ ኢሉኒ እየ ዝጻወት፣ ንዓይ ማለት እዩ። ከም ክፍሉ ዘመናዊ ነገር ደስ ይብለኒ ንዓይ። ስለዚ፣ ቁሩብ ይኽብድ ዶ ብል ዋላ ደሓን እዩ? ክልቲኡ ሓደ እዩ። ዋላ ሓንቲ፣ ክልቲኡ ሓደ እዩ። ከም ክፍሉ መጠን፣ ማለት ምናልባት ሰባት ኣብ ዝተፈላለየ፣ ዋላ ሕጂ እውን ባዕልኻ ክትገልጸለይ ጸኒሕካ፣ ደራፋይ ደስ ኢሉካ፣ ግን ዝጀመርካሉ ኣካል፣ ናይ ስነ ጥበብ፣ ናይ ድራማ ትምህርቲ ካልእ ካልእ ነይሩ። ኣብ ገዛውትኻ ከኣ ሂንዲ ተዕልል ነይርካ። ኢቭን ኣነ ምሳይ ክትሰርሕ ከለኻ ዋላ ንባዕሉ ኣብ ናይ ፊልምታትና ሲ ለሚነ እየ ሕራይ ኣቢለካ። ድሕሪኡ እውን ኣብ ካልኦት ንቐጻሊ ኣነ ክዋሳእ እንዳበልካ ከምዚ ምሽ ቆልዓ ብሓይሊ ትግድዶ ንዓ ገለገለ ከምኡ እንዳበልካ ኢኻ መጺኻ። በዚ ኣጋጣሚ ከዓ ክምስክረልካ ፈቱ ንፉዕ ተዋሳኢ ምዃንካ ማለት እዩ። ተዋስኦ ማለት ክጅምር እንከለኹ ኣነ ነብሰይ ኣብ ደራፋይ ደቕርፃ ካብ መጀመርያ ማለት እዩ። ኣነ ደራፋይ ኮይነ በቃ ከምዚ ገይረ ከምዚ ገይረ እየ ድሓስባ እምበር ከም ተዋሳኢ ኣይሓስባን እየ። ከም ዝበልኩ ከዓ ልክዕ ቀያሕቲ ዕምባባ ምስ ጀመርኩ ኣብኡ ተዋስኦ ኢና ንሰርሕ ነርና። ካብኡ ዝከረኒ ኣብ 99 ዘቕረበት መርገም ስንቁ ትብል ተኣሽሙ ነይራ ምስ ምዝግና ኣብርሃ። ክልቴና ንተኣሽሙ ንኾን። ኣነ መርገም ስንቁ ኮይነ፣ እሱ ከዓኒ፣ ኣነ ነዊሕ እየ ሽዑ። እሱ ሓፂር እዩ። ተረዲኻኒ? ኖም ኣብርሃ ኣለዉ ከዓ ከም ካስት ማለት እዩ። በዚ ድራማ ጀሚርና። ሕጂ ድራማ ጥዑም እዩ። ማለት ምውሳእ ኣክቲንግ ብጣዕሚ ደስ ዝብለካ እዩ። ናይ ብሓቂ፣ ናይ ብሓቂ፣ ናይ ብሓቂ። ሲጊንጢር ገለገለ ሰባት ከዕልሉኒ ከለዉ ጥራይ ዘይኮነስ ዋላ ክትሰምዖ ምሽ ርእይቶ እውን ትቕበል ኢኻ። ኣብ ሻሎም ኣትያ ኣላ። ድሕሪኡ ብዘመናዊ ተፃዊትካያ። ገለገለ ሰባት ይሓርቁ። በታ ቀዳመይቲ እያ እኳ ነይራ። እንታይ ክገብር ከማን ሪሚክስ ገይርዋ? እዚኣ ስኢልካ ገለገለ ብሉ። ስለምንታይ ከምኡ ኮይኑ? እስኻ ኸ ስለምንታይ ኢኻ ከተሐድሳ ደሊኻ? ኦኬ፣ እታ ደርፊ መጀመርያ ክፅሕፋ እንከለኹ፣